ሃሌሉያ፣ እግዚኣብሔር ዝተመስገነ ይኹን። ሎሚ ናይ እምነት ቃል ሒዘ መፅየ ዘለኹ። በዚ ናይ እምነት ቃል ከዓ ክንሳገር ኢና። ኣሜን። ኣነ ክሳገር እየ። ድሮ ተሳጊረ ኣለኹ። ኣሜን። እግዚኣብሔር ዝተመስገነ ይኹን። ኣርእስተይ እታ ካባይ እትምንጩ ዓባይን ሓያልን እምነት ትብል። እታ ካባይ እትምንጩ ዓባይን ሓያልን እምነት። ብዛዕባ እዛ እምነት እዚኣ ንእሽተይ ክዛረብ ይደሊ ናብቲ ዘለኒ መልእኽቲ ቅድሚ ምሕላፈይ። ኣብ ቀዳማይ ነጥቢ ኣብዚ መንፈስ ቅዱስ ክምህረኒ ከሎ እምነት ብቃል ኪዳን ምስ ናይ ላዕሊ ዝተኣስረት እያ ኢለ። እምነት ብቃል ኪዳን ምስ ናይ ላዕሊ ምስታ ሰማያዊት ቤትና ዝተኣስረት እያ። ኪዳን ኣለዋ፣ እስርቲ እያ። ስለምንታይ እንድሕር ክንብል ኮይና ኣብ ምድሪ እምነት ዝበሃል ናይ ምድሪ ማለት እየ፣ እምነት ዝበሃል የብላ ወይ ዓለም ናታ ዝኾነ ነገር እምነት የብላ። ናይ ዓለም እምነት እንድሕር ርኢናዮ ሓደ ነገር ይሰምዕዎ ወይ ሓደ ነገር ይርእይዎ እምነት ይገብርሉ ይጠፍእ። ግን እታ ሰማያዊት እምነት ግና ካብ ዘይረአ ዝረአ ነገር ጌራ እተእምነካ እያ። ካብ ዘይረአ ከም ዝረአ ጌራ እተእምነካ ሓይሊ ዘለዋ እያ። ስለዚ እዚኣ እምነት እታ ሰማያዊት እምነት ጥራያ እንብላ ዘለና ወይ ምስኣ ኪዳን ዝተኣስረት እያ ንብል ዘለና። ሮሜ 10:17 እምነት ካብ ምስማዕ፣ ምስማዕኻ ብቃል ክርስቶስ። ስለዚ እምበኣር እምነት ናይ ላዕሊ ደኣ እምበር ካብ ዓለም ወይ ከዓ ካብ ምድሪ እምነት ከነምጽእ ኣይንኽእልን ኢና። እምነት ምስታ ሰማያዊት ቤትና ዝኾነት ምትእስሳር ዘሎ እያ። ካልኣይ ነጥቢ፣ እምነት ኣዝያ ደቃቕ እያ። እምነት ኣይትረአን እያ። ኣዝያ ኸኣ ደቃቕ እያ። ኣዝያ ደቃቕ። ክንሪኦ ኢና። የሱስ ክርስቶስ ንደቂ መዛሙርቲ ሒዝዎም ኣብ ምዕራፍ 8 ሉቃስ ንሳገር ክብሎም ከሎ ማዕበል ኣጋጢሙ። የሱስ ምስ ደቀሰ ተናዊጾም። የሱስ ንማዕበልን ነቲ ንፋስን መሳህድኦ ተገሪሞም። ኣበይ ኣላ ደኣ እምነትኩም ኢሎም። ኣብ 17 ሉቃስ ክንኸይድ ከለና ግን ነዛ ቃል እዚኣ ከምዚ ኢሎሞ፣ ጎይታ እምነት ወስኸና። እንታይ ወስኸና? እምነት ወስኸና ኢሎሞ። ክንዲ ፍረ ኣድሪ ዝምጥቃቓ እምነት እንተትህልወኩም ነዞም ሳግራ ተማሒኻ ኣብዚ ሩባ ተተኸል ተትብልዎ ነይርኩም ምተኣዘዘኩም። እምበኣር እምነት ኣዝያ ደቃቕ እያ። ኣዝያ ደቃቕ እያ እስከ በሉ። ኣዝያ ደቃቕ እያ። ሳልሳይ ነጥቢ፣ እምነት ኣብ ኩሉ ሰዓሪት እያ። እምነት ኣብ ኩሉ ሰዓሪት እያ። ንእምነት ክስዕራ ዝኽእል ሓይሊ ወላ ሓደ የለን። መጽሓፍ ቅዱስ ፈትሽዎ፣ ንእምነት ክስዕራ ዝኽእል ወላ ሓደ ነገር የለን። ሞት ንእምነት ኣይሰዓራን። እምነት ንሞት ግና ስዒራታ። ኣብ የሱስ ጥራይ ትኸዱ ትህልዉ። ሄኖክ ይብለና መጽሓፍ ቅዱስ፣ ብእምነት ሞት ከም ዘይጥዕም፣ ሞት ኣብኡ ከም ዘይትመልኽ ንኣምላኽ ሰሚርዎ። ስለዚ ኣምላኽ ኣግዒዝዎ እሞ ኣይተረኽበን። ብምንታይ ስዒርዋ? ብእምነት እስከ በሉ። ብእምነት ንሞት ስዒርዋ። ስለዚ ኣብ ኩሉ ሰዓሪት እያ። ራብዓይ ነጥቢ፣ እምነት ካብ ኣምላኽ እትወሃበካ ኣይኮነትን። እምነት ካብ ኣምላኽ እትወሃበካ ኣይኮነትን፣ ካብ ሰብ እትምንጩ ሓይሊ እያ። እምነት ካባይን ካባኻትኩምን እትምንጩ ሓይሊ እያ። እምነት ካብ ኣምላኽ እትመጽእ ጸጋ ኣይኮነትን። ስለዚ ነቲ ምሳኻ ዘሎ እምነት ክወሃበካ ኣይትጸሊ በሎ። እምነት ክወሃበካ ኸኣ ኣይትጸባበ በሎ። እምነት ካባና ዝምንጩ ሓይሊ እዩ። ሓደ ሓደ ግዜ ግደና ክንፈልጦን ግደ ኣምላኽን ክንፈልጦን ይግብኣና እዩ፣ ወይ ግደ መንፈስ ቅዱስ። ንመንፈስ ቅዱስ ሃበና ኢልና ዓንገረር እንብሎ ገሊኦም ቃላት ኣለዉ። ምሕረት ካባይ እዩ ዝምንጩ። ኣምላኽ ምሕረት ከብዝሓለይ ኣብ ህይወተይ ይኽእል እዩ። ንኻልኦት ንኽምሕር ኣምላኽ ከም ጸጋ ውህበት ክበኒ ግን ኣይትጸበዩ። ኣነ ዘበግሶ እዩ። ስለዚ እዛ እምነት እንብላ ኸኣ ካባይን ካባኻትኩምን እትምንጩ ደኣ እምበር ካብ ኣምላኽ እትበጽሓና ወይ ከኣ ብጸጋ እትወሃበና ሓንቲ መለኮታዊት ሓይሊ ኣይኮነትን። ስለዚ ካባኻ ስለ ዝምንጩ ኣቐዲመ ኢለኩም እምነትኩም ደኣ ኣበየላ ኢልዎ። ካበይ ስለ ትምንጩ? ስለዚ የሱስ እቲ ኩሉ ዝኽእል ግን ምስኦም ኣሎ፣ ይጓስዮም ኣሎ። ስለዚ ካብ የሱስ እትወሃብ ነገር ኣይኮነትን። ካብ የሱስ ዝወሃብ ወይ ካብ መንፈስ ቅዱስ ዝወሃብ ነገር ግን ፈሊና ክንፈልጦ ይግብኣና። ጎይታ ከምዚ ኢሉ ልኢኽዎ ንደቂ መዛሙርቱ፣ ኪዱ ኢልዎ፣ ዕዮ ክዓዩ ልኢኽዎ። ዕዮ ዓዮም መጺኦም። ገለ ዶ ጎዲልኩም ኢልዎ። ያእ ኣይጎደለናን ኢሎሞ። እታ ቃል ሂብዎም ዘፋነዎም እንድሕር ርኢና ግን ብዘይካ ሳእንን በትርን ዝሃቦም ኣይነበረትን። ጸጋ ኩሉ ዝኽእል ግን ኣብ ውሽጦም ነይሩ። እስከ በሉ። ጸጋ ሂብዎም፣ ኣብ ኩሉ ዘኽእል ጸጋ ሂብዎም። እምነት እምበኣር ረኣይዋ፣ ንምንታይ ዘይተቐበልዋ እንድሕር ክንብል ኮይና፣ ካብ ሃዋርያ እትምንጩ እምነት እያ ነይራ። የሱስ ክህቦም ክትጽበ የብልካን። ሎሚ ክርስትያን እምነት የሱስ ክበና ወይ መንፈስ ቅዱስ ክበና ኣይንጸበ። እምነት ካባይ እትምንጩ ሓይሊ እያ። እምነት ንኹሉ ብተስፋ እትጸባበ፣ ክትጸባበ እትነብር ሓይሊ እያ። እምነት ንኹሉ ብተስፋ ክትጸባበ እትነብር ሓይሊ እያ። ሮሜ እንድሕር ኬድና 4፣ ሮሜ 4:18 ንኣብርሃም ከምዚ ኢልዎ፣ ኣቦ ብዙሓት ኣህዛብ ክኸውን ብተስፋ ኣመነ። ኣቦ ብዙሓት ኣህዛብ ክኸውንሲ ብተስፋ እዩ ኣሚኑ። ብዝረአ ነገር ተሪእናዮ ግን ኣብርሃም ክሳብ ዝደናገር ናብ ኣጋር ክሳዕ ዝኣቱ ብስጋ ድኻም ይስምዖ ነይሩ እዩ። እምነት ግን ማዕረ ክንድዚ ሓይሊ ኣለዋ። እምነት ካብ ዘይረአ ናብ ዝረአ እተሳግር ሓይሊ እያ። እምነት ካብ ዘይረአ ናብ ዝረአ ነገር እተሳግር ሓይሊ እያ። ስለዚ እምነት ሓደ ነገር ምስ ረኣኻዮ ኣሚነ ኢልካ እትዛረቦ ኣይኮነን። እምነት ዘይረኣኻዮ ነገር ኣሚንካ እትስዕቦን ወይ እትገብሮን፣ ዳሕራይ ከኣ ብተስፋ እትጸባበዮን ድሕሪኡ ከኣ እትወርሶን እዩ። መንግስቲ ኣምላኽ ብተስፋ ንጸባበ ኣለና ምሽ? ብእምነት ኢና ንጸባበ ዘለና። ብተስፋ፣ ዳሕራይ ግን ክንወርሳ ኢና። ኣሜን። ስለዚ ኣብዚ ክንሪኦ ከለና ብዛዕባ እምነት ናይ ሄኖክ እንድሕር ርኢና፣ ኣብ እብራውያን ክብሎ ከሎ እንታይ ኢልዎ? ሞት ምእንቲ ከይርኢ ብእምነት ገዓዘ። ብእምነት እዩ ግዒዙ መጀመርታ። ኣብ ዘፍጥረት ምዕራፍ 5 እንድሕር ከድና፣ ስጋብ ወዲ 65 ዓመት ዝኸውን ምስ ከባቢኡን ምስ ዓለምን ምስ ኣህዛብን እዩ ዝመላለስ ነይሩ። ወሲኑ እስከ በሉ። ብእምነት ወሲኑ፣ ብእምነት ግዒዙ፣ ካብኡ ንንየ ኢሉ፣ ኣነ ናይቲ ኩሉ ዝኽእል እግዚኣብሔር ጎይታ ሰራዊት ሰዓቢ እየ ክኸውን። ሞት ኣባይ ኣይመልኽን እዩ። ሞት ኣባይ ስልጣን የብሉን እዩ። ኣይመውትን እየ። ብእምነት ግና ክኸይድ እየ። ኣዝያ ዓባይ እምነት። ሄኖክ መን ክኸይድ ስለ ዝረኣየ ነዚ እምነት እዚ ኣመንጭዩ ካብ ውሽጢ ልቡ? ዘፍጥረት ምዕራፍ 5 እዩ። ኣዳም ካብቲ ናይ ህልውና ናይ እግዚኣብሔር፣ ካብቲ ክብሪ ቦታ ዝስጎገሉ ዘሎ፣ ድሕሪኡ ወዲ ሰብ ካብ ህልውና እግዚኣብሔር ዝረሓቐሉ ዘመን እዩ። በንጻሩ ናይቲ ዘመን እቲ ክበልዑ ክሰትዩ ከም ድልየቶም ክመላለሱ ከለዉ፣ እዚ ናይ ኣምላኽ ሰብ ግና ምስ ኣምላኽ ምምልላስን ብእምነትን ከኣ ከም ዝግዕዝን ኮይኑ ተጸባቢ ወሪስዋ ኸኣ እስከ በሉ። ወሪስዋ ኸኣ። ኣብ መወዳእታ ሻውዒቲ እምነት ኣፍ ደገ ናይ መንግስቲ ኣምላኽ እያ። እምነት ኣፍ ደገ ናይ መንግስቲ ኣምላኽ እያ። ኣብዛ ቃል እዚኣ ክንሪኣ ከለና፣ ጳውሎስ ንጢሞቴዎስ ክጽሕፈሉ ከሎ፣ ኣብ ካልኣይ ጢሞቴዎስ 4:7 ከምዚ ኢሉ፣ "ሰናይ ገድሊ ተጋዲለ፣ እቲ ጉያ ወዲኤ፣ ነታ እምነት ሓልየ።" ሰናይ ገድሊ ተጋዲሉ ዘሎ እንታይ ምስ ሓዘ እዩ? ቃል እምነት እስከ በሉ። ቃል እምነት። ቃል እምነት። ቃል እምነት። ስለዚ ከይዱ ምስ ክርስቶስ ነባሪ ህይወት ከም ዘለዎ እታ እምነት ኣረጋጊጻትሉ እያ ጽቡቅ ጌራ። ስለዚ እምነት ኣፍ ደገ ናይ መንግስቲ ኣምላኽ ተእቱ እያ እምበኣር። እዛ ኣፍ ደገ እዚኣ የሱስ ክርስቶስ ክዛረብ ከሎ ዮሃንስ ምዕራፍ 10፣ እታ ኣፍ ደገ መን ኢሉ? እምነት ካብ ምስማዓ፣ ምስማዓ ኸኣ ስለዚ ኣብ ኣፍ ደገ እታ እምነት ኮይና ናብ መንግስቲ ኣምላኽ እተእትወካ ንብላ ዘለና፣ ኣብ ኣፍ ደገ ዘሎ መን እዩ? ክርስቶስ እዩ። እምነት እምበኣር ካብ ክርስቶስ እትልቀቕ ሓይሊ ንወዲ ሰብ ደኣ እምበር ካብ ዓለም ወይ ካብ ገለ ኣይኮነትን። እዚ ማለት ነቲ ንክርስቶስ ዝገልጽ መለኮታዊ ቃሉን ክብሩን እምነት እንታይ ትገብረልና? ትገልጸልና እስከ በሉ። ብተስፋ ተጸባብየና፣ ተውርሰና። ኣየነይቲ? እምነት። እምነት እንተ ኣላትኩም። ስለዚ ቃል እግዚኣብሔር ዕብራውያን 11:1 ክዛረብ ከሎ እምበኣር፣ እምነት ግና ነቲ ተስፋ ዝግበሮ ነገር ርግጽ ምግባር፣ ተስፋ ትገብረሉ ርግጽ ምግባር፣ ዘይምጥርጣር። ሰባት ብእምነት ክዛረቡኹም ከለዉ፣ ንሓደ ነገር መብጽዓ ስጋብ ኣብ ኢደይ ዝሕዞ ተጠራጣሪ ኮይነ ዝጓዓዝ። ክጠዓስ ይኽእል እዩ። ክጠልመኒ ይኽእል እዩ። ዘይክህበኒ ይኽእል እዩ። ሓሳባቱ ክልውጥ ይኽእል እዩ። ወይ እቲ ሒዝዎ ዘሎ ክጠፍኦ ይኽእል እዩ። ይጠራጠር እየ። መጽሓፍ ቅዱስ ክዛረብ ከሎ ግና ነቲ ተስፋ ትገብሮ ርግጽ ነገር ምግባር፣ ምውራስ፣ ምሓዝ፣ ምጭባጥ፣ ኣብኡ ምንባር። ዋው! ቀጺሉ ሽዑ ናይቲ ዘይረአ፣ ናይቲ ዘይረአ ነገር ምርዳእ እዩ። ናይቲ ዘይረአ ምርዳእ። መንግስቲ ኣምላኽ መን እያ ገሊጻትልና? እምነት እስከ በሉ። እምነት። ኣሚነ ናብ ጎይታ ምስ መጻኹ ወይ ክመጽእ ዝገበረኒ፣ ንኽኣምኖ ዝገበረኒ፣ እቲ ቃል ክርስቶስ ብዛዕባ መንግስቱ፣ ብዛዕባ ስልጣኑ፣ ብዛዕባ መለኮታዊ ህላውነቱ ምስ ገለጸለይ፣ ብኡ ክኣምን ተገዲደ። ኣረዲእኒ ማለት እዩ። ገሊጽለይ ማለት እዩ። ስለዚ ብእምነት ህይወትኩም ኣብ ሰማያት ምስ ክርስቶስ ተሰዊራ ኣላ ዝብለና ብእምነት እዩ እምበር፣ ፍረዝግን ኣነ ንስኻትኩምን እቶም ክርስቶስ ዝወለደና ቅዱሳንን ኣብዛ ምድሪ እዚኣ ንነብር ኣለና። እምበኣር፣ እምነት ተደመሮ ትዕግስቲ ይኸውን ተስፋ። ኣብ ማትስ ክንመጽእ። እምነት ተደመሮ ትዕግስቲ ይኸውን ተስፋ። ተስፋ ኣርሒቓ እያ ዘላ። ምሳይን ምሳኻትኩምን ዘላ ግና እምነትን ትዕግስትን እስከ በሉ። እምነት ሒዝካ ትዕግስቲ እንድሕር ዘይብልካ ተስፋ ኣይትረኽበን ኢኻ። ትዕግስቲ የድልየና፣ ምጥንቃቕ የድልየና። ኣብርሃም ን17 ዓመት፣ ን14 ዓመት ድምፂ እግዚኣብሔር ዝረሓቖ ትዕግስቲ ይገበረን እስከ በሉ። ኣብ ምድብ ግዜ እግዚኣብሔር ከም ዝመጽእ እንታይ ኣይገበረን? ኣይተጸባበየን። እምበኣር ንእምነት ትዕግስቲ የድልያ። እምነት ተደመሮ ትዕግስቲ ግና ብዛዕባ እታ ተስፋ ተእትወካ ይኸውን ተስፋ። መጽሓፍ ቅዱስ ክንመጽእ ዕብራውያን 10:36። 10:36። ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትረኽብዋ እዩ። ፍቓድ ኣምላኽ እናገበርካ፣ ነታ ተስፋ ኣቦ መታን ክንረኽባ ትዕግስቲ የድልየኩም እዩ። እምበኣር፣ ንተስፋ ክንረኽባ ትዕግስቲ የድሊ። ፍቓድ ኣምላኽ እናገበርኩም እምነትና እያ። ነታ ተስፋ ምእንቲ ክትረኽብዋ እንጸባበያ ዘለና ትዕግስቲ የድልየኩም እዩ። ነታ ተስፋ ክንወርስ ትዕግስቲ የድልየና። ስለዚ እምነት ተደምሮ ትዕግስቲ ይኸውን ተስፋ ኢለ እያ። እግዚኣብሔር ዝተመስገነ ይኹን። እምበኣር ኣብዚ ነገር እዚ መጺና ክንመሃር እንድሕር ኮይንና ናይ እምነት ሱር ምንጪ ኣነ እየ። ኣብ ክልተ ነገር ፈሊና ክንሪኦ። ናይ እምነት ሱር ምንጪ ካባይ እዩ ዝብገስ፣ ካባኹም እዩ ዝብገስ። መጽሓፍ ቅዱስ ክንሪኦ ኢና። እምነትካ ኣሕወየትካ፣ እምነትኪ ኣሕወየትኪ። ካብ መን ዝመንጨወ? ካብቲ ሰብ እስከ በሉ፣ ወይ ከዓ ካባይ በሉ። ካልኣይቲ ነጥቢ፣ ናይ እምነት ፍረ። ናይ እምነት ፍረ ግና ክርስቶስ እቲ ሃናጺ ቤተይ እስከ በሉ። ናይ እምነተይ ፍረ ግን ኣነ ኣይኮንኩን። ኣነ ክገብሮ ዘለኒ እምነት ወይ ከዓ ምእማን ጥራይ እዩ። ናይ እምነተይ ፍረ ዝረኽበሉ ግና ክርስቶስ ወይ ከዓ እቲ ሃናጺኣ ዝኾነ ኣምላኽ እዩ። ስለዚ እምነት ውጽኢት ናይ እምነት ፍረ ክንፈልዮ ይግባኣና እዩ። እምነት ካባይ እዩ ዝምንጩ። ናይ እምነት ፍረ ውጽኢት ግና ካብ ጎይታ እዩ እስከ በሉ። ኣሚነ ተዛረብኩ። ኣሚንካ ኢኻ ትዛረብ። ብድሕሪኡ ኸ? ዓያዪ ኩሉ ጎይታ እዩ። መጽሓፍ ቅዱስ ክንርኢ ኣብዚ ቃል እዚ ተደሊኹም ኣብነት ጥቕሲ ክበኩም። ናይ እምነት ሱር ምንጪ ኣነ እየ ዝብል ናይ እምነት ቃል ተኣዛዚ ማለት እዩ። ዕብራውያን ምዕራፍ 11 ጥቕሲ 5 ክትርእይዎ ትኽእሉ ኢኹም። ወይ ከዓ 27። ብፍላይ እዛ 27 ኣብ ዕብራውያን ከድና ተርኢናያ ብዛዕባ ሙሴ እያ ትገልጸልና። ሙሴ ኣብዚ ቃል እዚ ነቲ ዘይረአስ ከም ዝረኣዮ ኮይኑ ተዓጊሱ ጸንዐ እሞ ነቲ ኩራ ንጉስ ከይፈርሀ ብእምነት ንግብጺ ሓደጋ። ብእምነት ንግብጺ እንታይ ገበረ? ሓደጋ። እምበኣር ነቲ ዘይረአ ንዕኡ ስለ ዝደለየን ዝፈተወን። እግዚኣብሔር ዝተመስገነ ይኹን። ዕብራውያን 11 ካብ 8 ስጋብ 10 ክንርኢ ኢና ኣብዚ ቃል እዚ። 8፣ ኣብርሃም ናብቲ ንርስቲ ክቕበሎ እተኣመመሉ ስፍራ ክወጽእ ምስ ተጸውዐ። ዋው! እዚ እግዚኣብሔር እዩ ዘዳልወሉ ዘሎ ሓደ ስፍራ። ሓንቲ ዓባይ ከተማ። እስከ ከም በሉ። ሓንቲ ዓባይ ከተማ። ንርስቲ ተጸዊዑ። ስለዚ ጻውዒት ካበይ ዝመጽእ ዘሎ? ካብ ኣምላኽ። ብእምነት ተኣዘዘ፣ ናበይ ከም ዝኸይድ ከይፈለጠ ወጸ። እምነት ረኣይዋ። ብእምነት እንታይ ገይሩ? ተኣዚዙ። ናበይ ከም ዝኸይድ ከይፈለጠ ኣብርሃም ወጺኡ። ኣብርሃም ወጺኡ። 9ን 10ን። ነታ ኣምላኽ ዝሃናጺኣን ዝሰራሒኣን መሰረት ዘለዋ ከተማ ይጽበ ስለ ዝነበረ። መን ሃናጺኣን ሰራሒኣን? ራእዩ። ነታ ኣምላኽ ዝሃናጺኣን ሰራሒኣን መሰረት ዘለዋ ከተማ ይጽበ ስለ ዝነበረ። ምድሪ ከነኣን፣ እታ መዓርን ጸባን እተውሕዝ ምድሪ፣ እታ ንደቂ እስራኤል ዝተዳለወት ምድሪ፣ ብእምነት ኣብርሃም ክወርሳ ወጺኡ። ተሃኒጻ፣ ተሰሪታ፣ ተሰሪሓ፣ ኣይተሰርሐትን፣ ኣይተሃነጸትን፣ ኣይተደኮነትን። ኣብ ኢድ ኣህዛብ እኳ ደኣ ኣላ እስከ በሉ። ግን ብእምነት ወጺኡ። ነቲ ዝተባህሎ ቃል እምነት ካብ ውሽጡ ብምእማን ብምውጻእ ቃል ተስፋ ይጸባበ ኣሎ። ብእምነት ኣብታ ምድሪ ተስፋ ከም ኣብ ምድሪ ጓና ኮይኑ ተቐመጠ እሞ፣ ምስኣታቶም ነዛ ተስፋ እዚኣ መዋርስቲ ይስሐቅን ያዕቆብን ኣብ ድኳን ይነብሩ ነይሮም። እዞም ሰለስተ እዚኣቶም፣ ኣብርሃም፣ ይስሐቅ፣ ያዕቆብ፣ ኣብ ድኳን ኣብታ ምድሪ ከነኣን እግዚኣብሔር ዝሃቦም ምድሪ ተጸዊዖም ወጺኦም ተኣዚዞም ከለዉ፣ ነታ ምድሪ ኣይወረስዋን። እኳ ደኣ ከም ጓና ኣብ ድኳን ይነብሩ ነይሮም። ድኳን ማለት ናትካ ምዱብ ቤት ዘይኮነ፣ ዝቀያየር፣ ሰበኽ ሳግም፣ ግዝያዊ። ስለምንታይ እንድሕር ክንብል ኮይና፣ ኣብ ኢድ ኣብርሃም ኣይበጽሐትን እስከ በሉ። ብእምነት ግን ወሪስዋ። ብእምነት ግን ምድረይ እያ ኢሉ ይነብር። ብእምነት ናተይ እያ ይብል። ስለምንታይ እንድሕር ኢልና፣ እታ ኣምላኽ ዝሰራቲኣን ዝሃናጺኣን ከተማ ንሳ ስለ ዝኾነት። እግዚኣብሔር ዝተመስገነ ይኹን። ስለዚ እምነትኩም ኣብ ምንታይ ተሰሪታ ኣላ? ሎሚ እምነትኩም ኣብ ምንታይ ተሰሪታ? እምነትና ክንፍትሽ ኣዝዩ ዘገድሰና ግዜን ዘመንን። ሰብ ሓደ ነገር ክትገብር ይጽበየካ፣ ግን ንሱ ከማኻ ሰብ እዩ። ኣነ ወይ ንስኻትኩም፣ ኣነ ወይ ንስኹም ንስኽን ብውልቅና ግና እምነትና ምስ ናይ ክርስቶስ ሓሳብን ምኽርን ተኣሳሲሩ፣ እምነትና ኣብ ምድሪ የዕቢና ንኣምላኽ እንገልጸሉ መለኮታዊ ካብ ውሽጥና እዩ ክፍልፍል ዘለዎ። ስለዚ እዮም ሰባት እምነቶም ኣብ ፍልጠቶም ገይሮሞ ዝጓዓዙ ዘለዉ። ፍልጠትካ ግና ንተስፋ ኣምላኽ ኣየውርሰካን እዩ እስከ በሎ። ፍልጠተይ ንተስፋ ኣምላኽ ከውርሰኒ ይክእልኒ። እምነተይ እያ ተውርሰኒ። ገለ እምነቶም ኣብ ገንዘብ ተመርኪሶም ዝጓዓዙ ኣለዉ። ኣብ ገንዘብ ኣይትግበር በሎ። ገለ ኸዓ እምነቶም ኣብ ሰባት እዮም ዝገብርዋ። ኣብ ሰባት እዮም ዝገብርዋ። ክርስትና እቲ ኣብ ሰብ ዝውከል ርጉም ኢልዎ እዩ። ርጉም ኢልዎ እዩ። እምነት ኣብ ክርስቶስ ክትውከል ትገብረካ ሓይሊ እያ። ኣሜን። እምነትኩም ኣብ ጸጋ ኣምላኽን ኣብቲ ስለይን ስለኻትኩምን ዝመተ ክርስቶስን ኣወክልዋ። እምነትኩም ኣበይ? ባር መጽሓፍ ሉቃስ ንእሽተይ እግዚኣብሔር ብዝሃበኒ ነገር መልእኽቲ ከመሓላልፍ እየ ሕጂ። መጽሓፍ ሉቃስ እንድሕር ኬድና፣ ካብ ጥቕሲ 22 ንንየ ዘሎ እንድሕር ኬድና፣ ምዕራፍ 8፣ ጎይታና የሱስ ክርስቶስ ብሓይሊ ዝዓየሉ ዕዮ እዩ። ኣብዚ እተን ሸውዓተ ኣጋንንቲ ዝወጹላ ማርያም ወሪዱ ብዛዕባ ዘርኢ ምስላ ክምህሮም ከሎ፣ ድሕሪኡ ኸኣ እዚ ማለት እንታይ እዩ ምስ በልዎ ደቂ መዛሙርቱ ምግላጽ ክህቦም ከሎ፣ ወሪድና ኣቦ ኣሕዋትካን ኣዴኻን ኣብ ደገ ይጽበዩኻ ኣለዉ ዝብል መልእኽቲ ምስ መጾ፣ ኣሕዋተይሲ እቶም ንቓል ኣምላኽ ዝእዘዝዎ እዮም ኢሉ ከም ዝመለሰ፣ ብድሕሪኡ መጽሓፍ ቅዱስ ክዛረበና ከሎ፣ ጎይታ ንደቂ መዛሙርቱ ንሳገር ኢልዎም። ባርባይ፣ እምነትካ ናብ ሓደ ነገር ክዓቢ ተኾይኑ፣ ምስጋር ክህልወካ ኣለዎ። እንታይ ይብላ ኣለኹ? ምስጋር። ንሳገር ኢልዎ። ንሳገር። ናበይ ክሳገሩ? ናብ ዘይተለማመድዎ እስከ በሉ። እግዚኣብሔር ኣሳግረኒ በልዎ። እዚ ማዕበል እንታይ ኮይኑ? ተሲኡ እስከ በሉ። ኩሉ ግዜ ብእምነት መንፈሳዊ ዕዮ ክትዓዪ ክትጅምር ከለኻ፣ ክትሳገር ከለኻ፣ ዝትስኡኻ ማዕበላት ኣለዉ። ምኽንያቱ እታ እምነት ኣበይ ኢለኩም? ኪዳና ምስ ናይ ላዕሊ እያ ኢለኩም። ናይ ምድሪ ነገር ክትስእካ ብግዲ እዩ። ማዕበል ተሲእዎ። የሱስ ጠፊእና፣ ኣይተድሕነናን ዲኻ? ስለና ዶ ግዲ ይብልካን እዩ? ጠፋእና፣ ጠፋእና፣ ጥሒልና፣ በጃኻ የሱስ። ከረው ኢሉ ደቂሱ ጎይታ። ንዓባ ተስእ በጃኻ። እንታይ ኮይንኩም? ማዕበል በርቲዑ፣ ክንሰጥም ደሊና፣ ክንጠፍእ ደሊና፣ ንፋስ እውን መጺኡ፣ ህቦቡላ መጺኡ። ክንደይ ማዕበላት ዝኾንኹም ኢኹም ትጽብጽብሉ ንኣምላኽ? ሎሚ ብስም የሱስ ክርስቶስ ስም ይገናሕ። ኣሜን። ኣብ ህይወትኩም ዝትስእ ማዕበላት ጸጥ ይበል። ኣሜን። የሱስ ተሲኡ ኣዘዞ ይብለና፣ ገንሖ ይብለና፣ ጸጥ በለ ይብለና። ባሕርን ንፋስን ዝእዘዝሉ መን ኮይኑ እዩ? ኣስተውዕልዋ። እንታይ ኢለኩም ኣቐዲመ? ሓደ መንፈሳዊ ምስጋር እምነት ከላምዶም ስለ ዝደለየ መን ኢሎም ስዕብዎ ኣለዉ? ጽቡቅ ገይሩ ክገልጸሎም ደልዩ። መን ኢሎም ስዕብዎ ጸኒሖም? ባሕርን ንፋስን ዝእዘዝሉ መን ኢሎም? እምበኣር ስጋብ እዚኣ ኣይፈሊጠካ እሞ መታን ክሳገርሲ፣ መታን ኣዐርየ ክፈልጠካስ ኣሳግረኒ በልዎ። እምነትኩም ደኣ ኣበይ ኣላ ኢልዎም ኣብዚ። እምነትኩም ኣበይ ኣላ? ቀጺሉ ኣብዚ ምድሪ እዚ ምስ ወረዱ ንብዙሕ ዘመናት ይብለና። ዘመን ማለት ዓመት ቆጺሩ ዝኸይድ እዩ። እዚ ሕሙም እዚ ኣጋንንቲ ዝነበርዎ ሌጋዮን ዝብሉ ዘለዉ ንብዙሕ ዓመታት እንታይ ዝተገብረ እዩ? ዝተታሕዘ እዩ። ኣብ ትሕቲ ምርኮ ናይ ኣጋንንቲ ዝተማረኸ እዩ። ናቶም ዕዮ ናቶም ስራሕ ዝሰርሕ እዩ። ቤቱ ይፈልጦን እዩ። በረኻን ፈቐዶ ጸልማትን ፈቐዶ መቓብራትን ክኸይድ እዩ ደስ ዝብሎ። መቓውሕ ክሰባብር ሓይሊ ኣለዎ። መቓውሕ እንታይ ይገብሩ ኢልና? ምኽንያቱ ኣብኡ ዘለዉ ሌጌዎን ኣዝዮም ብዙሓት እዮም። ብዝኣሰርካ እንተኣሰርካ ኣይተሓዝን እዩ። ንዑ ዝሕዞ መለኮታዊ ጸጋ ግን መጺኡ እስከ በሉ። ክርስቶስ ምስ መጸ መቓውሕ ዝሰብር ዝነበረ ሌጋውያን ዝነበሩ ተመርኪኾም። ኣታ ወዲ ኣምላኽ፣ ብደይ ግዜኡ ዶ ከተጥፍኣና መጺኻ? ቅብኣት፣ ጸጋ፣ እምነት ተተሓሒዙ ዝኸይድ፣ ንስኻ ክትሰግር ከለኻ፣ ምሳኻ ተሳጊረን ዝዓያ፣ ኣብ ህይወትካ ኸኣ ዓቢ ለውጢን ተጽዕኖን ዘምጽኣ እየን። ስለዚ፣ ተጽዕኖ ምስ ኣምጽአ፣ ኣብታ ምድሪ ከም ኖርማል ዝተቐበልዎ ጋኔን ሒዝዎ ንብዙሕ ዓመታት፣ ከም ኖርማል ስለ ዝተቐበልዎ፣ ጥዒ ተፈዊሱ ምስ ረኣይዎ ህዝቢ እታ ከተማ፣ ዘይንቡር ነገር ዝገብር ሰብ መጺኡልና ይውጻልና ኢሎሞ። ዘሕዝን እዩ። ተጸዊዐ ዘለኹ ዘይንቡር ነገር፣ መንፈሳዊ ነገር ክገብር የብሉን ጸላኢ። እምነት ካብቲ ዘሎ ከባቢኻ ወጻኢ እትዓይም ሓይሊ እያ። ስለዚ ገለ ሰባት ከምቲ ኖርማል ኣካይዳ ክትኸይድ ይደልዩኻ እዮም። ኣነ ግን ክሳገር እየ እስከ በል። ሄኖክ ኢለኩም እየ፣ ከም ኖርማል ከምቲ ዘመን እቲ ኣይከደን። ክሳገር ደልዩ ተሳጊሩ። ከም ዘመን እዚ ክንኸይድ ኣይትድለይ። ክንሳገር ኢና። እምነት የድሊ። የሱስ ክርስቶስ ፈዊስዎ ምስ ከደ፣ መራሒ ቤት ጸሎት ረኺብዎ። እስከ መራሒ ቤት ጸሎት በሉ። ክንደይ ኣለኹም መራሕቲ ቤት ኣምላኽ? ኩላህና እስከ በሉ። ዘገርም እዩ። የሱስ ኢልዎ፣ መራሒ ቤት ጸሎት ያይሮስ፣ ያይሮስ መጺኡ። የሱስ፣ ጓል 12 ዓመት ቆልዓ ኣላትኒ። በጃኻ፣ በጃኻ፣ ክትመውት ደልያ። በጃኻ፣ ካባኻ ግና ፈውሲ ይደሊ ኣለኹ ኢልዎ። ዋው! ፈውሲ ካባኻ ይደሊ ኣለኹ። እምነት ራይዋ። መራሒ ቤት ጸሎት እዩ። ነቶም ኣብኡ ዘለዉ መኳንንቲ ኣይከዶምን። ነቶም ናይ ሽዑ ፈሪሳውያን ኣይከዶምን። ነቶም ናይ ሽዑ ኣብኡ ዝነበሩ ሰብ ካባ፣ ንሕና ኢና በሃልቲ ኣይከዶምን። ሕልፍ ኢሉ ቤቱ ሓዲጉ ናበይ ከይዱ? የሱስ ዘለዎ ምድሪ እስከ በሉ። የሱስ ዘለዎ ምድሪ በሉ። የሱስ ዘለዎ ምድሪ ሕሸኩም። ምስ ተሳገረ ሓደ ነገር ገይሩ። የሱስ ሒዝዎ እንዳኸደ ከሎ ኣዝዩ ብዙሕ ሰብ ከኣ ንየሱስ ይስዕቦ ነበረ። እምነት ክትዓቢ ስለ ዝጀመረ፣ መስርሕ ክካየድ ስለ ዝጀመረ፣ ንብዙሕ ዓመታት ሌጋውያን ሒዞሞ ዝነበሩ፣ እግዚኣብሔር ብወዱ ገይሩ ሓደ ሓድሽ ምዕራፍ ስለ ዝኸፈተ፣ ምጽቕቓጥ ኮይኑ፣ ድፍፍእ ኮይኑ፣ እኽብክብ ኮይኑ፣ ዓቕሊ ጽበት ኮይኑ፣ ያይሮስ ክኸዶ ኣይደልን እዩ። የሱስ ናብ ገለ ክላገስ ኣይደልን እዩ። ሒዝዎ ክኸይድ ይደሊ ኣሎ። ብዝሒ ሰብ ግና ኮይኑ፣ ደቂ መዛሙርቲ የኽብብዎ፣ ካልኦት ሰባት ድማ የኽብብዎ። ሓደ ነገር ድንገት ኣብ ማእከል ኣጋጢሙ። ያይሮስ ናብ ቤቱ እንዳኸደ ናብ ቤቱ ዘይኸይድ መስርሕ ተኻይዱ። ሓንቲ ንልዕሊ ዋው! ካብ 12 ዓመት ኣትሒዙ፣ ን12 ኣይኮነን፣ ን12 ዓመት ደም ዛሕዛሕ ዝብላ ዝነበረ እያ ትበሃል። ነንብባ። ካብ 12 ዓመት ኣትሒዙ ደም ዝፈሳ ዝነበረት ሰበይቲ። ንኽንደይ ዓመት ሰበይቲ ካብ በላ? 40 ዓመት፣ 20 ዓመት፣ 28 ዓመት፣ 30 ዓመት ዕድመ ይጸሓፈልናን። ካብ 12 ዓመት ምስ ኮነት፣ ካብኣ ኣትሒዙ ግና እቲ ናይ ኣዴታታ ክኸውን ይኽእል፣ ስለዚ ደም ይፈሳ ስለ ዝነበረ፣ ከባቢኣ ጨና ስለ ዝቐተለት፣ ቤተሰባ ርሒቖማ፣ ከባቢኣ ርሒቖማ፣ ዘለዋ ገንዘብ ናብ ዶክተር ከይዳ ተሓኪማ፣ ኩሉ ነገር ወዲኣ፣ በቃ ኢላ፣ ኣብቂዓ። ተስፋ ቆሪጻ ኣብ ገዛ ተዓጽያ ትነብር ነይራ። ብጨና ትመላለስ ነይራ። ሓደ መዓልቲ ግና የሱስ ዝበሃል ይሓልፍ ከም ዘሎ ሰሚዓ። የሱስ ናዝራዊ ይሓልፍ ከም ዘሎ ሰሚዓ። ሓደ ነገር ኢላ፣ እምበኣር ናይ ህይወተይ ፈውሲ እዚ የሱስ ዝበሃል እዩ። እምበኣር ካብ ዝነበረኒ መከራ ሓንሳብን ንሓዋሩን ጸጥ ዘብሎ የሱስ ኢላ። ነገር ግን ሓደ ነገር ጌራ። እምነት ካብ ውሽጢ ካባኻ እያ ትፍልፍል ኢለኩም። ከባቢ ኣይነገረትን፣ ቤተሰብ ኣይነገረትን፣ መን ከም ዝሓምየ ኣይበለትን። ሰብ ይፈልጥ እዩ፣ ዝፈለጠ ይፍለጥ። ወላ ከባቢየ ይርአ፣ ወላ ክዳውንተይ ይጸየቕ፣ ክኸይድ ጥራይ ኣለኒ እናበለት እንተኸደት ተኣኪቡ ሰብ። ያኢሮስ ንቤቱ ክወዞ፣ ደቂ እስራኤል ከኣ ከቢቦሞ። የሱስ ኣብ ማእከል ብብዝሒ ሰብ ንዓይ ንዓይ ይብልዎ። እዛ ሰበይቲ ግና ካልእ እምነት እዩ ነይርዋ። ኣነ ዘፈር ክዳኑ እንተ ተንክየ ክሓዊ እየ ትብል ስለ ዝነበረት፣ ከይዳ ከምዚ እናበለት፣ ድፍፍእ እናበለት፣ እናሓለፈት፣ በዚ ከምዚ መጺኣ ዘፈር ክዳኑ እንታይ ገበረት ይብለና? ተንከየት። ብኡ ንብኡ ኸዓ ደማ እንታይ ኮነ? ቆመ፣ ኣቋረጸ፣ ሓወየት፣ ነጸሀት፣ ጥዕይቲ ሰብ ኮነት። ጨናኣ ኸደ እስከ በሉ። ዋው! የሱስ ከምዚ እዩ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። የሱስ ከምዚ ኢሉ፣ ሓይሊ ክወፅእ ተፈለጠኒ። ካብ ውሽጠይ ሓይሊ ክወፅእ ተፈለጠኒ። ጴጥሮስ እዚ ውዒል ከምዚ ኢልዎ፣ ጎይታ፣ ትም ኢልካ ኢኻ፣ ሓይሊ ትብል ኣለኻ፣ ሓይሊ ኣይኮነን። ደፊኦምካ እዮም፣ ሰቒጦምካ እዮም፣ ረጊጾምካ እዮም። ኣይኮነን፣ ኣይኮነን። ሓይሊ ክወፅእ ይፍለጠኒ ኣሎ። ካብ ውሽጠይ ንቡር ዘይኮነ ሓይሊ፣ ካብ ውሽጠይ ንቡር ዘይኮነ መስርሕ ተኻይዱ ክትሕባእ ከም ዘይትኽእል ምዃና ፈሊጣ ፈጥፈጥ እናበለት፣ በጃኻ ኢየሱስ፣ ኣነ ኢላ ታሪኽ ህይወታ ገለጸትሉ ይብለና መጽሓፍ ቅዱስ። ዋው! ታሪኽ ህይወታ እንታይ ገበረት? ገለጸትሉ። ታሪኽካ ንየሱስ ግለጸሉ። ኣሜን። ታሪኽካ ንየሱስ ግለጸሉ። ድርቡይ ኔርካ? እወ፣ ድርቡይ እየ በሎ። ንዑቕ ሰብ ኔርካ? እወ፣ ንዑቕ እየ በሎ። ሰባት ከባጭውልካ ኣይትግበር። ኣብ ሰባት ከይበጻሕካ ንስኻ ህይወትካ ንየሱስ ንበር። ኣሜን። ሓጢኣተይን መከራይን ዝወሰደ የሱስ ኣብ መስቀል እዩ። ሃሌሉያ፣ ኣሜን። ግሩምን ጽቡቓትን ዝገበረና ውዕለት መስቀሉ ዘይኮነ። ኣሜን። ጓለይ፣ ኣጆኺ፣ ኣይትብከይ፣ ኣይትንብዒ፣ ኣይትፍርሂ። እምነትኪ ኣሕወየትኪ። እምነትኪ ኣሕወየትኪ። ብሰላም ኪዲ። መጺኣ ጽቡቕ ክዳን ተኸዲና ምስ ሰባ ክትሕወስ ገይርዋ ኢየሱስ። ምስ ሰባ ክትሕወስ ገይርዋ እቲ ምጭው ዝኾነ መድሓኒና። ኢየሱስ ናብ ህይወትካ ክመጽእ ከሎ ምስ ሰባት ክትዕረቕ እዩ ዝገብረካ። ኢየሱስ ናብ ህይወትካ ክመጽእ ከሎ ምስ ሰባት ክትሓብር እዩ ዝገብረካ። ኣሜን። ዓለም ክትፈልየካ ከላ የሱስ ግና ይእክበካ። በዚ ጉዕዞ የሱስ ኣየቋረጸን፣ ኣየቋረጸን፣ ኣየቋረጸን። ያኢሮስ ይጸባበየ እስከ በሉ። ንእምነተይ ክጸባበየ ምስ ጎይታ በሉ። እምነትኩም ኮንቱ ኣይትግበርዋ። ኣብ ምድረ በዳ እምነትኩም ኣይትሕደግዋ። እምነት ምድረ በዳ ዝመስል ቦታ ክትወስደካ ትኽእል እያ። ግን ንዕኡ ሓሊፍካ ነታ ጸባን መዓርን ተውሕዝ ምድሪ ክትወርሳ ኢኻ። ካሌብን እያሱን ክትኸውን ኣለካ። ከምቶም እምነቶም ዝረስዑ ደቂ እስራኤል ኣብ ምድረ በዳ ኸኣ ዝሞቱ ከማታቶም ከይንኸውን፣ እምነት ብምድረ በዳ ተሳጊራ ተስፋኻ እተውርሰካ ሓይሊ እያ። ኣሜን። እምነት ንክርስቶስ ኣብ ዝኾነ እዋንን ግዜን፣ ኣብ ግዜ ድቃስ፣ ኣብ ግዜ ስራሕ፣ ኣብ ግዜ ብላዕ፣ ኣብ ግዜ ምስ መሓዙት፣ ኣብ ግዜ ዕርቃንካ፣ ኣብ ግዜ ጽቡቕካ፣ ኣብ ግዜ ሕማምካ፣ ኣብ ግዜ ጥዑይካ፣ ኩሉ ግዜ ኢየሱስ ብምባል ንእምነት እንታይ ግበራ? ሓዛ ኢኻ። ኣሜን። ያኢሮስ ኣይሓደጎን። ስቕጥቅጥ ኣሎ። ካልእ ሓሳባት መጺኡ። ካልኦት ንፈውሲ እዛ ሰበይቲ እዚኣ መንጢራቶ። ክላእ ሓይሉ ጎዲሉ እዩ። ኦሮማይ ንጓለይሲ ረሲዕዋ እዩ ኣይበለን። የሱስ ድማ ኣይረስዕን እስከ በሉ። የሱስ ኣይርስዓንን እዩ እስከ በሉ። ኣይርስዓንን እዩ በሉ። ምስ መጸ ናብ ካልእ እንተላገሰ በሉ። ክምለሰኒ እስከ በሉ። ሰብ ሽሮ ምስ ቀረብካሉ፣ ዝግኒ ዝቕርብሉ ገዛ ምስ ረኸበ ኣይምለሰካን እዩ። ብኡ ገይሩ ኢኻ ጸጊቡ ዝኸይድ። ኣ? ከምኡ እንድዩ። ደሓን ሽሮ ሽሮ ክትጥዕም እያ ማሕበርና በሉ። ሽሮ ሽሮ ክትጥዕም እያ ማሕበርና በሉ። ተረዲእኩም ኣሎ? ክብሪ ንኣምላኽ ይኹን። ምኽንያቱ ቤት ኣምላኽ፣ ቤት ኣምላኽ ናይ ሓጥኣን እዩ። ቤት ኣምላኽ ናይቶም ዕሩቓት እያ። ቤት ኣምላኽ ሕሙማት ዝእከቡላ እያ። ቤት ኣምላኽ ንሕና ኣለና ምሁራት፣ ሰብ ጥበብ ኢና፣ ክኢላታት ኢና፣ ዓቕሚ ገንዘብ ኣለና፣ ካፒታል ኣለና ዝብሉ ኣየድልይዋን እዩ። ቤት ኣምላኽ ሽሮ ተመሲሖም ሽሮ ተሪሮም ዝሓድሩ እዮም ዘድልይዋ። የሱስ ኣይረስዖን። የሱስ ድማ ንያይሮስ ሒዝዎ ናብ ቤቱ ኸደ ይብለና። ናብ ቤቱ ክኸይድ ምስ ጀመረ ግና ንእምነቱ ዘቋራርጽ፣ ንተስፍኡ ዘጸልምት ሓሳብ መጺዎ። ያይሮስ፣ ንጎይታ ኣይተድክሞ፣ ጓልካ መይታ እያ። ነገራትካ መይቱ እዩ ዝብሉኻ ክንደይ ሰባት እዮም? ኣይመተን እስከ በሉ። ኣይመተን። ነገራተይ ኣይመተን፣ ህያው እዩ። ብዙሓት ሰባት ንነገራትኩም መይቱ እዩ ዝብልኹም፣ ባዕልኻትኩም ከኣ ነገራትኩም ምስ ረኣኹሞ፣ ኦሮማይ ተስፋ ኣየብሉን መይቱ እዩ ዝበልኩሞ፣ ብስም የሱስ ክርስቶስ ሎሚ ህይወት ይስራሕ። ኣሜን። ብስም የሱስ ክርስቶስ ሎሚ ህይወት ይስራሕ። ኣሜን። ብስም የሱስ ክርስቶስ ሎሚ ህይወት ይስራሕ። ኣሜን። ጸላኢ ዝዓጸዎ ዘበለ ይከፈት። ኣሜን። ጸላኢ ዘጸልመቶ ዘበለ ሎሚ ይብራህ። ኣሜን። ጸላኢ ዘጨነቖ፣ ጸላኢ ዘፍረሶ ዘበለ፣ ጸላኢ ዝመንቆሶ ዘበለ ሎሚ ይተሃነጽን ይተኸልን። ኣሜን። እምነትኩም ኣብ ጎይታ የዕብይዋ። ኣሜን። ሃሌሉያ። ንእምነቱ ተስፋ ዘቑርጽ፣ ባይታ ዘውቅዕ ኣምጺኦምሉ። መን? ፈተውቱ እስከ በሉ። ፈተውቱ። ያይሮስ ጓልካ መይታ፣ ኣይተድክሞ ንጎይታ። ተመለስ ንዓናይ ሕዘን። ተመለስ ንዓናይ፣ እይ፣ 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 እይ በል። ያይሮስ ይብል ኣነ ከም ዝመስለኒ፣ ምኽንያቱ እታ ቃል ናቱ ከይበለት ቃል ጎይታ እያ መጺኣ ዘላ። ያይሮስ ግና ይብል ኣነ መንፈስ ቅዱስ ክዛረበኒ ከሎ ልቡን የዒንቱን ልቡን ኩሉ እንትኑን ናብ ጎይታ ዝጠመተ ኮይኑ ይስምዓኒ። ቤተሰቡ በዚ መጺኦም ጓልካ መይታ እያ ሮማይ ኣይተድክሞ ንጎይታ ምስ በልዎ ንጎይታ ዝጠመቶ ኮይኑ ይስምዓኒ። ምኽንያቱ እታ ቃል እንታይ ትብል? ያይሮስ እመን፣ ጓልካ ኣይመተትን፣ ደቂሳ እያ ዘላ። ኣሜን ዶ? ኣሜን። ኢየሱስ ዝብሎ ኣብ ህይወትኩም ይኹነልኩም። ኣሜን። ኣምላኽ ዝብሎ ኣብ ህይወትኩም ይኹነልኩም። ኣሜን። ይብል ኣለኹ ብስም የሱስ ክርስቶስ። ኣሜን። ኣሜን። ብርግጽ እዛ ጓል 12 ዓመት ደቂሳ ኣይኮነትን፣ መይታ እያ። መጽሓፍ ቅዱስ ከነጽንዖ ከለና ትንፋሳ ወጸት እዩ ዝብለና። ግን የሱስ ቃል ተስፋ ኣለዎ እስከ በሉ። ኣብ ምድረ በዳ ቃል ተስፋ ኣለዎ። እምነት ትስዕር እያ ኢለኩም። እምነት ሓይሊ ኣለዋ ኢለኩም። ንሞት እንታይ ትገብር እያ ኢለኩም? ሓንታይ ትስዕር እያ ኢለኩም። ስለዚ መይታ እያ ዘላ። የሱስ ከም ዝስዕራ ፈሊጡ ደቂሳ እያ ዘላ ኢልዎ። ንዓናይ ናብ ቤት ያይሮስ ምስ ኣተው ጎይታ ከምዚ ኢሉ፣ ኩላትኩም ውጹ። ኦይ፣ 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 ዝመተት ጓል እንታይ እዩ ክገብራ? እንታይ እዩ ዝገብር ዘሎ? ተጸሊሉ እዩ፣ ዓቢዱ እዩ፣ መይታ እያ እኳ፣ ነብሳ እኳ ወጺኣ እያ ኢሎሞ። ኣጨኒቖሞ። ዘይጭነቕ ኩሉ ዝኽእል ኣሎ ኣብ ጎነይ እስከ በሉ። ኣሜን። ኩሉ ዝኽእል ኣብ ጎንኻ ካብ ኮነ ዝመተ ነገር ህይወት ክዘሪ እዩ። ኣሜን። ስለዚ ውጽእ ኢልዎ። ኣቦን ኣደን ግና ክብሪ እግዚኣብሔር ክትርኢ መታን ኣብ ጽንሑ። ያይሮስ ምስ ሰበይትኻ ኣብዚ ጽናሕ፣ ዝመተት ጓልካ ኸኣ ኣብዚ ናሃለት። እምበኣር ኣቱም እምነትኩም ዝጎደለት፣ ንእሽተይ ክንዲ ፍረ ኣድሪ እምነት ዝሰኣንኩልኩም መምሃራን መታን ክትኾኑ እቶም ምሳይ ኢልዎም። እምነቶም ዝሰኣነሎም ሃዋርያ ሰለስተ የእትዩ፣ ዮሃንስ፣ ጴጥሮስ፣ ያዕቆብ። እቶም ክትለማመዱ ኣለኩም። መንፈሳውነት ምልምማድ እዩ። የሱስ የላምደኒ እስከ በሉ። ካባይ ኣይትደልዩ። ካብ ምድራውያን ዘገልግሉ ኣገልገልቲ ኣይትደልዩ። እቲ ናይ ላዕሊ ዘገልግል የሱስ ግና ናቱ ኮፒ ሓዙ። ኣሜን። ናይ የሱስ ኮፒ። እተው ኢልዎ። ኣትዮም። ክንደይ ሰብ ኣለዉ ኣብዛ ቤት እዚኣ? ክንደይ ሰብ ኣለዉ? እ? ሸውዓተ። ሸውዓተ። እዚ ቃል እዚ እንታይ እዩ? ሙሉእ፣ ሙሉእ ክመጽእ እዩ። ኣሜን። እቲ ብሻድሻይ መዓልቲ ዝተፈጥረ ሰብ ኣብ ሻውዓይ መዓልቲ ሙሉእ ገይርዎ ኣሎ። ኣሜን። ጓለይ ተንስኢ ብድድ። እ? እ? ከመይ ኢሉ ይኸውን? ከመይ ኢሉ ይኸውን? ያኢሮስ፣ ጓልና ትርኢ ኣለኻ? ዘሪኣ ኣሚነ ኳኒ ኣነ ንዓኺ ኣብ ገዛ ሓዲገ ናብቲ ንሱ ዘለዎ ቦታ ዝኸድኩ። እንታይ ገይረ? ኣሚነ። እስከ ኣሚነ በሉ። ኣሚነ። እምነት ንሞት ትስዕር እያ ኢሉ። እምነትኩም ንነገራት ክትስዕሩ እትኽእሉ ሓይሊ እዩ ዘለዋ። ስለዚ ብእምነትካ ኢኻ ኣብ ክብሪ ኣምላኽ እትመላለስ በሎ ንሓውኻ። ብእምነቱ ሰብ ኣብ ክብሪ ኣምላኽ ይነብር። ክብሪ ኣምላኽ እንታይ ማለት እዩ እንድሕር ክንብል ኮይና፣ ሓሳብ ኣምላኽ ተረዲእዎ ዝመላለስ ሰብ። ኣጋንንቲ ምውፃእ ኣይኮነን። ኣይኮነን። ሓሳብ ኣምላኽ ተረዲእዎ ዝነብር ሰብ። ዮሃንስ 11:40። ኣብዚ ቃል እዚ ኣልኣዛር መይቱ። ኣልኣዛር እንታይ ኮይኑ? መይቱ። ልኢኸናሉ። ሓሚሙ ቀልጥፍ ኢለና። የሱስ ግን ክመውት ተጸቢዩ እስከ በሉ። እምነት ከለማምዶም ደልዩ ንደቂ መዛሙርቱ። ሓሚሙ ክንዲ ጉያ ኢሉ ዝኸይድ ስጋብ ዝመውት ተጸቢዩ። ምስ መተ ምስ ፈለጠ ንዕና ኢልዎ። ማርታ ውዒቲ ኸኣ፣ "ጎይታ፣ ንስኻ ኣብዚ ተትነብር ነርካሲ፣ ኣልኣዛር እኳ ኣይምመተን ነይሩ። ሕጂ ግን ኣልኣዛር መይቱ። ኣልኣዛር ሓወይ መይቱ። ኣታ ጎይታ፣ እንታይ ኮንካ ኢኻ? ክንድዚ ትጭክን፣ ኣታ ጎይታ?" ተተኣምኒ ክብሪ ኣምላኽ ምርኣኽ ነርኪ። እምነታ ንሞት ከም ትስዕር ደርብያ ኣላ። ተተኣምን ነይራ፣ ኣልኣዛር ካብ ዘለዎ መቓብር ክወጽእ ከም ዝኽእል ምተረድአት ነይራ እሞ ኣይምተጨነቐትን ኣይምፈርሀትን። ተስፋኣ ደርብያታ። መቓብር ኣበይ ኣሎ ንዕናይ ምስ በሎም፣ ከም መሊሻ ከምዚ ኢላቶ። የሱስ፣ ዋ፣ እንታይ ኢኻ ትገብር ዘለኻ? እዚ ስጋ እዚ እኳ ካብ ዝመውት ኣርባዕተ መዓልቲ እዩ ገይሩ። ጨንዩ፣ ሓሰኻ በቃ፣ ወላ ሓደ ወፈላላ ክብል እንታይ ኢኻ ትገብር? እዚ ነገር እዚ ከመይ ኢሉ ክኸውን ይኽእል? መን እያ ከምኡ ትብል ዘላ? ማርታ እስከ በሉ። ጨንዩ እኳ ኣርባዕተ መዓልቲ ገይሩ፣ ሓወይ ክብድብድ፣ በጃኻ፣ በጃኻ፣ ኣይትንፈጥ። ያ፣ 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 ያ። ዝጨነወ ነገር ህይወት ክዘርኣልኩም እዩ። ኣሜን። ጨንዩ ዝተባህለ ነገራትኩም ህይወት ክዘርእ እዩ። ኣሜን። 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 ከምኡ ኢልዋ የሱስ። የሱስ፣ "እንተትኣምንስ ክብሪ ኣምላኽ ምርኣኺ ዶ ኣይበልኩኻን?" በላ። ኣልኣዛር፣ ካብ ዘለኻዮ ውጻእ። ኣካላት ጅማውቲ ኩሉ መስርሕ ተፈጺሞም፣ ጥዒዖም፣ ከምታ ዝነበራ ንሞት ስዒሩ፣ ኣልኣዛር እንታይ ኮይኑ? ህይወት ዘሪኡ ወጺኡ እስከ በሉ። ከምኡ ነገራትኩም ህይወት ይዝራእ። ኣሜን። ብስም የሱስ ክርስቶስ ስም ኣብ ማሕበርና ከምኡ ይዝራእ። ኣሜን። ዝመተ ነገራት ሎሚ ህይወት ይዝራእ። ኣሜን። ኣብ ኩሉ ዘመን ኣሜን። ኣገልግሎትኩም ናይ እምነትን ናይ ቅብኣትን ናይ ተስፋን ኣገልግሎት ይሃልውኩም። ኣሜን። ብስም የሱስ ክርስቶስ ስም። ኣሜን። ተባረኹ። ኣሜን። እግዚኣብሔር ዝተመስገነ ይሁን። ኣምላኽ ነመስግኖ፣ እግዚኣብሔር ይባረክ። ክብሪ ንኣምላኽ ይኹን።